ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ኩርናዕ ትርከቡ ሃመይናኹምለይ ድሕና ዲኹም ኣነ ሃፍትኩም ድሕና እየ ፈጣሪ ይመስገን ከምዚ ዓይነት ሰላም ድንኽዎ ደሞ ሰላምካትኩም ብዙሕ ትርፍ ይበለለይ ድምፀይ ብጣዕሚ ይቅርታ ሰዓል ሕዝኒ ስለ ደቐኒየ ንእሽተን ጉርምስ ብለካ ትቕመሰለኒ እና ከመይ ዓንኹምለይ ንስኹም ከ ሓደሽቲ ድኾንኩም ግን ላይክ ሸር ሰብስክራይብ እናገበርኩም እተዩ ቪድዮታተይ ድማ ሸር ግበሩለይ ማለት እዩ ደቂ ነዋይ ቤተሰብ ትኾንኩም ድማ ከምቲ ኩሉ ግዜ ትገብሩለይ ደገፍካትኩም ኣይፈለየኒ እናበልኩ ናልማዓንቲ ዘለኹም ድመፃኻ ኣርእስቲ ቅድሚ ማንም ነገር ንኣምላኽ ኣማኽር ቅድሚ እትሓስብዎ ነገር ጸሎት ኣዘውትር ማለት እዩ። ቅድሚ ማንም ነገር ንኣምላኽ ስራዕ ኣብ ዝኾነ ትሓስብዎ ሓሳባት ትጓዓዞ ክትገብሮ ትደሊ ነገር ኣምላኽ ይጸልኦ ዶ ኣይጸልኦን በል ወላ ኣብቲ ንዓኻ ጽቡቕ ዝመስለካ ነገር ንኣምላኽ ከይጠመትካን ከየማኽርካን ዝኾነ ኣይትግበር። ቅድሚ ኣምላኽ ትሰርሖም ነገራት ከምቶም ጥቕሚ ዘይብሎም ቁፅሪ ምዃኖም ፍለጥ። ናይ ዝበዝሐ ሰብ ባህሪ እዚ እዩ። ቅድሚ ንድልየታቱ እዩ ዝሰርዕ ድሕሪኡ ንኣምላኽ እዩ ዝሰርዕ። ቅድሚዛ ሓደ ዘለዋ ዞሮ ቅድሚ ከምዘይብላን ሓስብ። እታ ሓደ ብቅድሚት እተን ዞሮ ብድሕሪት ምስ ዝስርዓ ግን 10 ሚእቲ 10,000 እየን ዝኾና። ስለዚ ጥቕመን እናዓበያ እዩ ዝኸይድ። ስለዚ ቅድሚ ኩሉ ነገር ንኣምላኽ ስራዕ ሽዑ ኩሉ ነገራትካ ክጥዕመክ ጥቕሚ ክህልዎ እዩ። ድሕሪ ኩሉ ንኣምላኽ ስርዐዮ። ድሕሪ ኩሉ ንኣምላኽ ተሰሪዕካዮ ከዓ ኩሉ ነገራትካ ባዶ ምዃኑ ኣብ ግምት ክተትዎ ዝግበአካ ዘይተርፍ ሓቂ እዩ። እምነት ተግባርን ዘለዎ ሰብ ኩን። ሰብ ብዘይ እምነት ዝኾነ ክገብር ኣይኽእልን እዩ። ብዘይ ተግባር ከዓ ኣብ ዝኾነ ክበፅሕ ኣይኽእልን እዩ። ብዘይ ተግባር ከዓ ኣብ ዝኾነ ክበፅሕ ኣይኽእልን እዩ። ከምታ ሓንቲ ኢድ በይና ክትጥቃዕ ዘይትኽእል እምነት ብዘይ ተግባር እውን ባዶ ምዃኑ እዩ። ኣብዛ ዓለም ዝሓየለ እተን ዝዕፀፋ ኣብራኽ እየን። ዝተዓፀፋ ኣብራኽ ንደው ኢሉ ዘሎ ሰብ ከስንፍ ኣይጽግምን። ዝተዓፀፈ ኣብራኽ ካብታ ዝኸይድ ሰብ ይቕልጥፋ እየን። ኣብራኽካ ምዕፃፍ ኩሉ ግዜ ልመድ። ኣብ ዓለም እቲ ዝበለፀ ልማድ ኣብራኽካ ምዕፃፍ ምዃኑ ኣፀቢቕካ እመን። ሰብ ቀልጣፋ ዝሕልል ተስፋ ዝቆርፅ ዝጭነቕ ዝባሳጨ ኣብራኹ ስለዘይዓፅፍ እዩ። እዚ ማለት ስለዘይጽሊ እዩ። ስለዚ እዮም ጸሎት ሓይሊ ህድኣት ውሽጣዊ ዕረፍቲ ይህበካ። ጭንቀት ግና ተስፋ ቆራጽነት ሕልና ምዕራብ ሕማቕ ወልፊ ይህበካ ዝብሉ ኣብ ህይወተይ እቲ ዝበለፀ ምኽሪ ዝተመኸርክዎ ብሰብ ኣይኮነን፣ ብኣቦይ ኣደይ ኣይኮነን፣ ብምሁራን ናይዛ ዓለም ኣይኮነን፣ ብክእለታት ስነልቦና ኣይኮነን፣ ብፈልስፈታት ናይዞም ዓለም ኣይኮነን። እቲ ዝበለፀ ምኽሪ ዝተማረኽዎ ብመፅሓፍ ቅዱስ ኮይኑ ከያቋረፅካ ጸሊ ዝብል እዩ። እቲ ዝበለፀ ምኽሪ ኣብዛ ዓለም ከይበተኹም ጸልዩ ዝብል እዩ። ስለዚ ኩሉ ግዜ ኣብራኽካ ዓፅፍካ ምጽላይ ተላመድ። ዘይተሓስቦን ዘይትገብሮን ካብ ምዝራብ ካብ ምጽሓፍ ተጠንቀቕ። ሓስብ እሞ እንታይ እዩ ዝዓብሰልካ ንሰብ ምዝራብ። ሰባት ካልእ እዚ ከዓ ከምዚ ገይሩ ጥራሕ ክብል ወይ ደሞ ንዘይገብሮ
ክዛረብ ጥራሕ እናበሉ ከውርይልካ ተዘይኮይኑ ካልእ እንታይ ኢኻ ትሓስብ? ብዙሕ ግዜ ሰባት ዘረብኦም ሃለውለው እዩ። ጃህሪ፣ ፍኸራ፣ ሕመታ ዘይገብርዎ ገይርናዮ ንዘይገብርዎ ክንገብሮ ኢና ዝብል ዘየድልን እዩ። ንስኻ ግን ከምኦም ኣይትኹን። ዝግበር ነድኡ ዘይንገር ዝብል ምስላ ዘክር። ውሑድ ዝዛረብ ኩን። ክትዛረብ እንተኮይንካ እውን ዘይትሓስቦን ዘይትገብሮን ዘይገበርካዮን ኣይትዛረብ። ካልእ ኩሉ ዘረበኻ ሓቂ ይኹን። ኩሉ ሓቂ ከም ዘይንገር ግና ዘክር። ኩሉ ግዜ ሽግሩ ንሰብ ዝነግር ወይ ዘማኽር ኣይትኹን። ቅድሚ ኩሉ ነገር ዝዓበየ ሽግርካ ኣብ መንጎኻን ኣብ መንጎ እግዚኣብሔርን ምግዳፍ እቲ ዝበለፀ ምዃኑ እመን። ወላ እውን 1000 ግዜ ሸጉርካ እግዚኣብሔር ዘይፈትዎ ይኹን ካብኡ ንኸውፀአካ እቲ ቀዳማይ ክተማኽሮ ዝግበአካ ፈጣሪ ይኹን። ምናልባት ሽግራትካ ናይ ሰብ ሓገዝ ዘድልዮ ተኾይኑ ችግረይ ክሰምዓኒ ክፈትሐለይ እዮም ንትብሎም ሰባት ክተማኽር ዝበለፀ እዩ። እዚ ግን ውሑዳት ምስጢራውያን ምስ ዝኾኑ ጥራሕ እምበር ሽግሩ ንማንም ሰብ ምናልባት ሽግራትካ ንማንም ሰብ ሓገዝ ዘድልዮ ተኾይኑ ችግረይ ክሰምዓኒ ክፈትሐለይ እዮም ንትብሎም ሰባት ክተማኽር ዝበለፀ እዩ። እዚ ግን ውሑዳት ምስጢራውያን ምስ ዝኾኑ ጥራይ እምበር ሽግሩ ንማንም ሰብ ዘካፍል ኣይትኾን። ኩሉ ግዜ ነገራት ትዕግስቲ ከም ዘድልዮም ተረዳእ። ኣብዛ ዓለም ናይ ናብራ ጅግና ትዕግስተኛ ምዃኑ እመን። ትዕግስቲ ንሽግር ጥራይ ዘድሊ ኣይምሰልካ። ካብ ችግር ንላዕሊ ንኻልኦት ብዙሓት ነገራት ከም ዘድልይካ ኣስተውዕል። ምስ ሰብ ክትነብር ትዕግስቲ፣ ምስ ሰብ ክትጓዓዝ ትዕግስቲ፣ ዝበለፀ ነገር ክትገብር ትዕግስቲ ከም ዘድልየካ ተረዳእ። ስለዚ ልዕሊ ማንም ነገር ትዕግስቲ ከም ዘድልየካ ፈሊጥካ ትዕግስቲ ተምሃር። ልዕሊ ኩሉ ግና ካብ ተዋህበኻ ምጉዓዝ ኣንፈትካ ፈሊጥካ ብትዕግስቲ ምጉዓዝ እቲ ዝበለፀ ሰላማዊ መንገዲ ምዃኑ ካብ ዘይዕንጉሳት ህውኻት ሰባት ተምሃር። ተጨንቅኻ ኣንብብ፣ ተሓጉስካ ኣመስጋኒ ሁን። ናይዛ ዓለም ሰብ ዝበዝሐ ተጨናቂ ናብ ሓሹሽ ሽጋራ ናብ ካልእ ዘየድሊ ነገር እዩ ዝኸይድ። ተሓጉስ እውን ከምኡ ናብ መስተን ናይትን ሸንዳሕዳሕ እዩ ዝኸይድ። ንስኻ ግን ከምዞም ዓይነት ሰባት ካብ ምዃን ተጠንቀቕ። ተጨንቅኻ ንመንፈስካ ዘርግእ ፅሑፍ ምንባብ ተላመድ። ተጨንቅኻ ንመንፈስካ ዘርግእ ፅሑፍ ምንባብ ተላመድ። ተሓጉስካ ምምስጋን ፍለጥ። ስለዚ ካብ ተጨንቅኻ ሽግርካ ካብ ተሓጉስካ መስተን ሸንዳሕዳሕን ርሓቕ እዩ። ብጣዕሚ ደስ በሃሊ ስነ ፅሑፍ ዓብዪ ትምህርቲ እየ ትምህረሉ ኣነ። ንስኻትኩም ድማ ዓብዪ ትምህርቲ ከም ትመሃርሉ በዓልቲ ሙኒት ተስፋየ ደቅኖ ወይ ፅሑፍ ምንባብ ንፍተ ካብ መጠን ዝለዓለ ማለት እዩ። ብዙሕ ትምህርቲ ንምሃር ንኽእል ኢና። ኣነስ ፈላጥ እየ፣ ኣነስ ጎበዝ እየ፣ ኣነስ ኩሉ ይፈልጥ እየ ኣይንብል። መቸም ደቂ ሰባት ኢና። ኣሕና ንፈልጦ ካልእ ዘይፈልጦ ሰብ ንኾን፣ ካልእ ዝፈልጦ ኣሕና ዘይንፈልጦ እንሆ ስለ ድኾን ምንባብ ንፍተ ኣብዛ ትርፊ ሰዓትና ከዋላ ተኾነ ናንብብ ማለት እዩ። ምክንያቱ ድዋሕና ብዙሕ ጥቕምታት ኢና ናምፅእ፣ ብዙሕ ትምህርቲ ኢና ንመሃር። እናትርፍ ዳ ኣይንከስሪ ካብ ምንባብ ማለት እዩ። እና ኩልና ምንባብ ንንበብ ንልመድ። ምንባብ ደይንኽእል ደይተምሃርና ኣሕዋተይ ድማ ኣሕና ኮልተፍተፍ እናዳንበብናዮ ሰሚዕኽን ክርድአክን ይኽእል እዩ ማለት እዩ። ምንባብ ንፍተ እናበልኩ
ብኻሊእ ቪድዮ ክሳብ ዝመፀኩም ሰላም ፅንሑለይ። ላይክ ሸር ሰብስክራይብ ከይትርስዑ። ሓደሽቲ ዝኾንኩም ቤተሰብ ዝኾንኩም ድማ ኣምቲ ኩሉ ግዜ ትገብሩለይ ኣጆኺ በርትዒ ትብልኒ ደገፍካትኩም ሓልዮትካትኩም ፍትወትካትኩም ፍቅርካትኩም ኣይፈለየኒ እናበልኩ ብኻሊእ ቪድዮ ክሳብ ዝመፀኩም ቻው ቻው። ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ቁርናዕ ትርከቡ ሃመይናኹምለይ ድሕና ዲኹም? ኣነ ሃፍትኩም ዳሕና እየ ፈጣሪ ይመስገን። ከምዚ ዓይነት ሰላም ድነኽዎ ደሞ ሰላምካትኩም ብዙሕ ትርፍ የለለይ። ድድምፀይ ብጣዕሚ ይቅርታ ሰዓል